ለውጢ ኣብ ህይወት ክሳዕ ክንደይ ኣገዳሲ ምዃኑ፣ እግዚኣብሔር ኣምላኽ ንለውጢ ኣብ ህይወትና ክሳዕ ክንደይ ከም ዝጽበዮ፣ ኣምላኽ ባዕሉስ ኣብ ህይወትና ለውጢ ክሳዕ ክንደይ ኤክስፔክት ከም ዝገብር፣ ነዚ ነገር እዚ እንዳረኣናዮ ክሳብ ሕጂ ክንመጽእ ጸኒሕና። ስለ ለውጢ ዘለና ኣተሓሳስባ ካብ ግዜ ናብ ግዜ ትኽክለኛ ክኸውንን እንዳወሰኸ ክኸይድን ስለ ዝደለየ እዚ ትምህርቲ እዚ ክምህረኩም ቀንየ። ኣብ ናይ ነፍሲ ወከፍ ህይወትና ለውጢ ግዴታ እዩ። ኣብ ፍጥረት ደየቋርጽ ነገር እንተ ደኣ ኣሎ ኮይኑ ለውጢ ዝበሃል ነገር እዩ። ለውጢ ኣብ ኩሉ ፍጥረት እዩ ዘሎ። ለውጢ ኣብ ህይወት ናይ ሰብ ኣሎ። ለውጢ ኣብ ዌዘር ኣሎ። ለውጢ ኣብ ኔቸር ኣሎ። እሲ ለውጢ ኣብ ኩሉ ነገር እዩ ዘሎ። የሱስ ጎይታ እዩ። ሃሌሉያ። ስለዚ ክሳዕ ክንደይ ትኽክለኛ ዝኾነ ለውጢ ንሕና ክንቆጻጸሮ ንኽእል ለውጢ ኣብ ህይወትና ነምጽእ እዩ ዘሎ እቲ ጉዳይ። ምኽንያቱ እሶም ደምጽዎ ለውጢ ትኽክል፣ ባዕሎም ለውጢ ፈጢሮም ንለውጦም ዝቆጻጸሩ ሰባት እዚኦም ትኽክለኛ ለውጢ ደራምዱ ሰባት እዮም። ነገር ግን ብዘይሓሰብዎን ብዘይደለይዎን ኣብ ህይወቶም ድመጽእ ለውጢ እሶም ደይቆጻጸርዎ፣ ንሱ ድቆጻጸሮም ሰባት ግን ናይዞም ሰባት እዚኦም ህይወት ትኽክል ኣይኮነን። ስለዚ እግዚኣብሔር ኣምላኽ እስኻ ድፈጠርካዮ ለውጢ፣ ባዕልኻ ትገዝኦ ለውጢ ኣብ ህይወትካ ከተምጽእ ደልየካ እዩ። እንታይ ዓይነት ለውጢ ኢኻ ኣብ ህይወትካ ትፈጥር ግን እንታይ ዓይነት ናይ መፍጠሪ ማተርያላት ኣብ ውሽጥኻ ኣለካ እዩ ዝውስኖ። ይሲ በቲ ኣብ ውሽጥና ዘሎ ሒዝናዮ ዘለና ማተርያል ብኡ ጌርና ኢና ነቲ ደሊናዮ ዘለና ለውጢ ኣብቲ ናትና ዓለም ነምጽኦ። ነፍሲ ወከፍና ንግለጸሉ፣ ንገሃደሉ፣ ንነብረሉ ዓለም ኣለና። ዓለም ኤዮን ይብሎ ኣብቲ ናይ ግሪኽ። ናትና ዓለም ኣለና። ኣለኹም ምሳይ? ነፍሲ ወከፍና ንሕና ባዕልና ንሰርሖ ዓለም ናትና ኣለና። እዚ ናትና ዓለም ምስ ናትና ናብራ፣ ምስ ናትና ህይወት፣ ምስ ናትና ኢኮኖሚ፣ ምስ ናትና ዘበለ ነገር ኩሉ ኮኔክሽን ዘለዎ፣ ንስኺ ኣብኡ፣ ንስኻ ኣብኡ እትነብረሉ ስፍራ ኸኣ ማለት እዩ። ኣለኹም ምሳይ? ስለዚ ዓለምካ እንታይ ይመስል ድውሰን ንዓለምካ ከመይ ጌርካ ትልውጦ ኣለኻ? ንዓለምኪ ከመይ ጌርኪ ትልውጥዮ ኣለኺ? ከመይ ጌርኪ ከም ትልውጥዮ ኸ ትፈልጢ ዲኺ? ገለ ገለ ኢቭን ከመይ ገይሮም ከም ዝልውጡ ኣይፈልጡን እዮም። ሓደ ነገር ብትኽክል ኣብ ህይወትካ ትገብሮ ኣገባብርኡ ትፈልጥ እንተ ደኣ ኾንካ እዩ። ስለዚ እቲ ጉዳይ ስለ ለውጢ ጥራሕ ደይኮነ፣ ኣብ ህይወትካ ዘይትደልዮ ለውጢ ክቆጻጸረካ እንድሕር ደልዩ ከመይ ጌርካ ትነጽጎ? እስኻ ዝደለኻዮ ለውጢ ኸ ኣብ ህይወትካ ከመይ ጌርካ ተምጽኦ? ነዚ ብዙሕ ነጥብታት እንዳረኣና ክንመጽእ ጸኒሕና ማለት እዩ። ኣብ ለውጢ ዝሕግዙና ነገራት፣ ለውጢ ከነምጽኣሎም ንኽእል መንገድታት እንዳረኣና መጺና ኣለና ማለት እዩ። ሎሚ ድማ ካብቶም ሓደ ንልወጠሎም መንገዲ ክንርኢ ኢና። ሃሌሉያ። ናይ ሎሚ ዘርእየኩም ድማ ኣርእስቱ ጸሓፉለይ፣ ለውጢ ብጸጋ ዝብል እዩ። ሃሌሉያ። ለውጢ ብጸጋ ድብል ኣርእስቲ ጸሓፉለይ። ኦኬ። ክብሪ ንእግዚኣብሔር ኣምላኽና ይኹን። ስለዚ ሎሚ ካብቲ ሓደ እግዚኣብሔር ዝደልዮ ዓይነት ለውጢ ኣብ ህይወት ናይ ሓደ ኣማኒ ንኽመጽእ እንታይ የድሊ? ዘየቋርጽ ለውጢ ኣብ ህይወት ናይ ሓደ ኣማኒ ንኽረአ እንታይ የድሊ? ይሲ ዘየቋርጽ ለውጢ ኣብ ህይወት ናይ ሓደ ኣማኒ ንኽረአ እንታይ የድሊ? ኣብ ህይወት ናይ ሓደ ኣማኒ ኣምላኽ ዝደልዮ ዓይነት ለውጢ ኣብ ህይወቱ፣ ኣብ ናብርኡ፣ ኣብ ዓለሙ ንኽረአ እንኮ ዘድልዮ ነገር እንተ ደኣ ኣሎ ኮይኑ ጸጋ ኣምላኽ ጥራሕ እዩ። ሃሌሉያ። ጸጋ ኣምላኽ እዩ ዘድልዮ። ርኢኹም፣ ናይ እግዚኣብሔር ጸጋ ኣምላኽ ዝደልዮ ዓይነት ለውጢ ኣብ ህይወትና ከም እንፈጥር ክገብረና፣ ነዚ ነገር ድማ ንዓና ሓይሊ ከዕጥቐና ከኣልነት ዘለዎ ጸጋ ኣምላኽ እዩ። ብዙሓት ክርስትያናት ሽግርና ጸጋ ኢና ደኣ ንብል እምበር፣ ናይ ጸጋ ኣሰራርሓ፣ ናይ ጸጋ ምልኣት ግን ውሑዳት ክርስትያናት እዮም ዝርድእዎ። ኣብ ጸጋ ምንባር ውሑዳት ክርስትያናት እዮም ዝርድእዎ። ኣብ ጸጋ ኾንካ ምጉያይ ውሑዳት ክርስትያናት እዮም ዝርድእዎ። ብጸጋ ምቕያር ውሑዳት ክርስትያናት እዮም ዝርድእዎ። ብጸጋ ንጉዳይካ፣ ንነገርካ፣ ንዓለምካ፣ ንርእስኻ ምልዋጥ ውሑዳት ክርስትያናት እዮም ዝርድእዎ። ጸጋ ኣምላኽ ክልውጠኪ ዕድል እንተ ደኣ ሂብክዮ፣ ሓያል ለውጢ ፈጣሪት ከይኮንካ ኣይክተርፍን ኢኺ። ጸጋ ኣምላኽ ክቕይረኪ ዕድል እንተ ደኣ ሂብክዮ፣ ሓያል ለውጢ ፈጣሪት ከይኮንኪ ኣይትተርፍን ኢኺ። ምኽንያቱ ናይ እግዚኣብሔር ጸጋ፣ ናይ እግዚኣብሔር ጸጋ ሓሳብ ኣምላኽ፣ ፍቓድ ኣምላኽ ኣብ ህይወትና ከም ዝገሃድን ከም ዝረአን ድገብር ናይ እግዚኣብሔር ጸጋ እዩ። ሓድሽ ኪዳንን ብሉይ ኪዳንን ብጣዕሚ ዝተፈላለየ ኪዳን እዩ። እቲ ብሉይ ኪዳን ናይ ሓድሽ ኪዳን ጽላሎት ኢልዎ እዩ መጽሓፍ ቅዱስ። ጽላሎትን ኣካልን ፍልልይ ኣለዎ። ኣካል ክትጭብጦ ትኽእል ኢኻ፣ ጽላሎት ግን ኣካል ይመጽእ ከም ዘሎ ኢኻ ደኣ ትርእየሉ እምበር ኣይጭበጥን እዩ። ኣብ ኣካል ኩሉ ነገር ግሁድ እዩ፣ ኣብ ጽላሎት ኩሉ ነገር ግሁድ ኣይኮነን። ስለዚ ሓድሽ ኪዳን ናይ ብሉይ ኪዳን ኣካል ፍጻመ እዩ። ስለዚ እቶም ዝሓለፉ ኣቦታትና ኣብቲ ተስፋ ይነብሩ ነይሮም። ኣነን ንስኹምን ኣብቲ ኣካል፣ ኣብቲ ፍጻመ ንነብር ኣለና። ኣሕዋት፣ ኣብ ተስፋ ኾንካ ምንባር ንጻዕሪ ትጎዮ ጎደናን ንለውጢ ትጎዮ ጎደናን፣ ኣብቲ ኣካል ኮንካ ስለ ለውጢ ትኸዶ ጎደናን በበይኑ እዩ። እቲ ደሕዝነካ፣ ኣብቲ ኣካል ኮይንና ክሳብ ሕጂ ከምቲ ኣብ ተስፋ ኮይኖም ንለውጢ ዝጎይዎ ዝነበሩ ንጎይ ምህላውና እዩ። ኖ፣ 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 ኖ። ዘለኻዮ ስፍራ ኣስተውዕሎ። ኣበይ በጺሕካ ከም ዘለኻ ኣስተውዕል። ኣበይ በጺሕካ ከም ዘለኻ ኣስተውዕሊ። ሓድሽ ኪዳን ክትበጽሕ ዝብል ቃል የብሉን፣ በጺሕካ ዝብል ቃል እዩ ዘለዎ። ብሉይ ኪዳን ግን ክትበጽሕ ዝብል ቃል እዩ ዘለዎ። ስለዚ ክትበጽሕ ዝብል ቃል ኣብ ጻዕሪ፣ ኣብ ጉያ እዩ ደእትወካ። በጺሕካ ዝብል ቃል ግን ኣብ ዕረፍቲ፣ ኣብ እምነት እዩ ዘብጽሐካ። ስለዚ ኣብዚ በጺሕካ ዝብል ቃል ኮንካ ከመይ ጌርካ ነቲ ዝበጻሕካዮ ዓለም፣ ኣብቲ ናትካ ዓለም እንዳተገልጸ ለውጢ ከም ድቆጻጸር ትገብር? ብኻልእ ኣዘራርባ፣ ምናልባሽ ኣብቲ ብሉይ ኪዳን ስለ ለውጢ ብዙሕ ትግሃት፣ ብዙሕ ጻዕሪ ይሓትት ነይሩ ክኸውን ይኽእል። እቲ ዝጎይዎ ዝነበሩ ጉያ እውን ብብዙሕ ዓይነት መንገዲ ኣምላኽ ዝደልዮ ዓይነት ለውጢ ኣብ ህይወቶም ኣይመጽእን ነይሩ ክኸውን ይኽእል። ሓድሽ ኪዳን ግን ከምኡ ኣይኮነን። ምናልባሽ እቲ ብሉይ ንርእስኻ እንዳረኣካ ንለውጢ ትሓስብ ነይርካ ትኸውን። እቲ ሓድሽ ግን ከምኡ ኣይኮነን። ኣብቲ ብሉይ ዝረአን ኣብቲ ሓድሽ ዝረአን በበይኑ እዩ። ስለዚ እንታይ ንኽብል ኢለ እየ? ህይወት ኣብ ሓድሽ ኪዳን ኣዝዩ ቀሊሉልና እዩ። ኣብ ሓድሽ ኪዳን ህይወት ኣዝዩ ቀሊሉልና እዩ። ልክዕ ብእኡ መጠን ድማ ለውጢ ኣብ ሓድሽ ኪዳን ሲምፕል እዩ። ኩሉ ግዜ ናይ ለውጢ ህይወት ክህልወካ ሲምፕል እዩ። ምሳሌ 4:19 ከምኡ እዩ ዝብሎ። ናይ ጻድቕ መንገዲ ኢልዎ እዩ፣ ከም ብርሃን ወገግታ ኢልዎ እዩ። ፍጹም መዓልቲ ክሳዕ ዝኸውን እንዳወሰኸት እዩ ዝብል። ርኢኹም? ምውሳኽ፣ ምቕያር፣ ምልዋጥ ናቹራል እዩ ኣብ ክርስትና። ባህርያዊ ኣብ ናይ ክርስትና ህይወት። ካብ ሓደ ክብሪ ናብ ሓደ ክብሪ ክትሳገር ባህርያዊ እዩ። ስለዚ ኣዝዩ ቀሊል ነገር ኣብ ሓድሽ ኪዳን ለውጢ እዩ። እንተ ደኣ እቲ መገዲ ብትኽክል ተረዲእካዮ ማለት እዩ። ሃሌሉያ። ስለዚ ሎም ርግጸኛ ኩኑ፣ ዘለኹሞ ስፍራ ከም ትገድፍዎ። ሃሌሉያ። ሎም ርግጸኛ ኩን፣ ዘለኽዮ ደረጃ ከም ትገድፍዮ፣ ዘለኻዮ ደረጃ ከም ትገድፎ። Praise God, praise God, praise God. ሃሌሉያ። መጀመርታ ስለ ጸጋ ንዛረብ። ጸጋ እንታይ ማለት እዩ ንገዛ ርእሱ? ጸጋ እንታይ ማለት እዩ? ኦኬ፣ ዝተወሰነ ነጥብታት ቀዲመ ስለ ጸጋ ክበኩም እየ፣ ድሕሪኡ ናብቲ ምግላጻት ክንኣቱ ኢና። ሃሌሉያ። ኦ፣ ሃሌሉያ። Praise God. ኦኬ፣ እዚኣ ጸሓፉለይ። ኣብ ህይወት ካብ ዝገበርካዮ ንላዕሊ ክትገብር፣ ካብ ዝኸድካዮ ንላዕሊ ንኽትከይድ፣ ካብ ዝሰራሕካዮ ንላዕሊ ንኽትሰርሕ ዝገብረካ ብዙሕ ቅብኣት ዘይኮነስ ብዙሕ ጸጋ ኢልኩም ጸሓፉለይ። ኣብ ህይወት ካብ ዝኸድካዮ ንላዕሊ ንኽትከይድ፣ ካብ ዝገበርካዮ ንላዕሊ ክትገብር፣ ካብ ዝፈረኻዮ ንላዕሊ ንኽትፈሪ ብዙሕ ቅብኣት ኣይኮነን ዘድልየካ። ከምዚ ሓደ ሓደ ሰባት ንዛረቦ ዳብል ኣኖይንቲንግ፣ ትሪፕል ኣኖይንቲንግ፣ ኣርባዕተ ኣኖይንቲንግ ገለ ከምኡ ዝበሃል ቋንቋ የለን ኣብ መጽሓፍ ቅዱስ። የለን። ኖ፣ ኖ፣ ኖ። ከምኡ ዝበሃል ነገር የለን። ዳብል ኣኖይንቲንግ ኣይኮነን እቲ ጉዳይ። ብመሰረቱ ኣብ ጸጋ፣ ኣብ ሓድሽ ኪዳን፣ ኣብ መጽሓፍ ቅዱስ ቅብኣት ኣይኮነን ዝበዝሐልካ፣ ጸጋ እዩ ዝበዝሐልካ። ጸግኡ ብዝበዝሐልካ መጠን ኢኻ እስኻ ድማ ዓቕምኻ ክግለጽ ዝጅምር። ከም መጠን ምብዛሕ ጸግኡ ኢኻ ክትጎይ ትኽእል። ከም መጠን ምብዛሕ ጸግኡ ኢኻ ክትሰርሕ ትኽእል። ከም መጠን ምብዛሕ ጸግኡ ኢኻ ኣምላኻዊ ዝኾነ ነገራት ኣብ ህይወት ከተከናውን ትኽእል። ስለዚ ካብዚ ዘለኻዮ ንላዕሊ ክትሰርሕ እንኮ ዘድልየካ ጸጋ ኣምላኽ ጥራሕ እዩ። ሃሌሉያ። ጸጋ ኣምላኽ ጥራሕ እዩ ዘድልየካ። ክብሪ ንእግዚኣብሔር ኣምላኽ ይኹን። ሃሌሉያ፣ ሃሌሉያ፣ ሃሌሉያ። ረእዩ ኣሕዋት፣ ቀዳማይ ስለ ጸጋ ክትሕዙለይ ደልየ ዘለኹ፣ ጸጋ ካብ ኣምላኽ ደኣ እምበር ካብ ሰብ ኣይኮነን ኢልኩም ጸሓፉለይ። ጸጋ ካብ ኣምላኽ እምበር ካብ ሰብ ኣይኮነን ኢልኩም ጸሓፉለይ። ናይ መጀመርታ። ሃሌሉያ። ካልኣይ ጸሓፉለይ። ጸጋ ክእለት ሰብ ዘይበቕዖ፣ ዘይምጥኖ፣ ጸጋ ክእለት ሰብ ዘይበቕዖን ዘይምጥኖን ኣምላኽ ጥራሕ ዝመጠኑ ግሩም ውህበት ኣምላኽ እዩ። ጸጋ ክእለት ሰብ፣ ዓቕሚ ሰብ ዘይምጥኖ፣ ነገር ግን ክእለት ኣምላኽ ጥራሕ ዝመጠኑ ግሩም ውህበት ኣምላኽ እዩ። ንጸጋ ዝምጥኖሲ ኣምላኽ ጥራሕ እዩ። ሰብ ንጸጋ ኣይምጥንን እዩ። ክእለት ሰብ ንጸጋ ኣይምጥንን እዩ። ንጸጋ ዝምጥን ክእለት ኣምላኽ ጥራሕ እዩ። ስለዚ እዩ ጸጋ፣ ጸጋ ኣምላኽ ተባሂሉ ዝጽዋዕ። ጸሓፉለይ። ጸጋ 100% ካብ ኣምላኽ፣ 0% ካብ ሰብ ኢልኩም ጸሓፉለይ። ኦኬ። እንደገና ጸሓፉለይ። ጸጋ ኣምላኽ ክርስቶስ ባዕሉ እዩ ኢልኩም ጸሓፉለይ። ጸጋ ኣምላኽ ክርስቶስ ባዕሉ እዩ። ግሉጽ ጸጋ ኣምላኽ ኣብ ሓድሽ ኪዳን ክራይስት ሂምሰልፍ እዩ። ሃሌሉያ። ኦኬ፣ እዚኣ ጸሓፉለይ። ጸጋ ኣምላኽ ኣብ ኣምላኽ፣ ብኣምላኽ፣ ኣብ ኣምላኽን ብኣምላኽን ንኽብሪ ኣምላኽን ክንነብር ዘኽእል ውህበት ኣምላኽ እዩ። ጸጋ ኣምላኽ ኣብ ኣምላኽን ብኣምላኽን ንኣምላኽን ንኽብሩን ክትነብር ዘኽእል ግሩም ውህበት ኣምላኽ እዩ። ግሩም ውህበት ኣምላኽ እዩ። ርእዩ፣ እዚኣ ጸሓፉለይ ናይ መጨረሻ። ጸጋ ካብ ተፈጥሮ ንላዕሊ፣ ካብ ተፈጥሮ ንላዕሊ ዝኾነ ተጽዕኖ፣ ዝኾነ ተጽዕኖ ኣባና ፈጢሩ፣ ጸጋ ካብ ተፈጥሮ ንላዕሊ ዝኾነ ተጽዕኖ ኣባና ፈጢሩ፣ ካብ ዓቕምና ንላዕሊ ንኽንገብር ዘኽእል ከኣልነት እዩ። ዘኽእል ከኣልነት እዩ። ናይ እግዚኣብሔር ጸጋ ካብ ተፈጥሮ ንላዕሊ ዝኾነ ጽልዋ ኣባኻ ፈጢሩ፣ ካብ ተፈጥሮ ንላዕሊ ዝኾነ ጽልዋ ኣብ ውሽጥኻ ፈጢሩ፣ ካብ ዓቕምኻ ንላዕሊ ክትገብር ዘኽእል ከኣልነት ናይ እግዚኣብሔር እዩ። ብኻልእ ኣዘራርባ፣ ጸጋ ኣምላኽ ኣብ ከኣልነት ኣምላኽ ኮንካ ክትንቀሳቐስ ዘግብር ውህበት ኣምላኽ እዩ። ናይ እግዚኣብሔር ጸጋ ካብ ከኣልነትካ ኣውጺኡ ኣብ ናይ እግዚኣብሔር ከኣልነት ፋንክሽን ከም ትገብር እዩ ዝገብረካ። ኣይገርመኩምን? ዳትስ ዋይ ጸጋ ዝበርሀሎም ሰባት ልዕሊ ኣእምሮ ዝሓለፈ ስራሕ ኣብ ህይወቶም ይሰርሑ እዮም። ባይ ዘ ወይ፣ ጸጋ ዝበዝሐሎም ሰባት ልዕሊ ዓቕሞም እዮም ዝነብሩ። ኣብ ዓለም ከለና ልዕሊ ዓቕምኻ ምንባር ጌጋ እዩ። ሓቀይ? ሓቂ እዩ። ልዕሊ ዓቕምኺ ትሕሰቢ፣ ልዕሊ ዓቕምኻ ኣይትሕሰብ ኢኻ ትበሃል። ሓቂ እዩ። ምኽንያቱ already you don't have grace፣ ጸጋ የብልካን ኣብ ዓለም። ኣብ ክርስትያኒቲ ድማ ብዓቕምኻ ምሕሳብ ጌጋ እዩ። ኣይገርመኩምን? ንምንታይ መሲልኩም? ናይ ክርስትና ጉዕዞ ናይ ጸጋ ጉዕዞ እዩ። ናይ ክርስትና ጎደና ናይ ጸጋ ጎደና እዩ። ክርስትና ብጸጋ ጀሚርካ ብጸጋ ድማ እንዳተለወጥካ ትግለጸሉ ህይወት እዩ። ክርስትና ብጸጋ ጀሚርካ ብጸጋ ድማ እንዳተለወጥካ ትግለጸሉ ህይወት እዩ። ኣብ ምልኣት ኣምላኽ ንህይወትካ ክትረኽባ ዝገብረካ ናይ እግዚኣብሔር ጸጋ እዩ። ጸጋ ግሩም ውህበት ኣምላኽ እዩ። ንጸጋ ኣምላኽ ግብሪ ማንም ሰብ ኣይምጥኖን እዩ። ንጸጋ ኣምላኽ ክእለት ማንም ሰብ ኣይምጥኖን እዩ። ንምንታይ? ምኽንያቱ ጸጋ ኣምላኽ ካብ ሰብ ዘይኮነ ካብ ኣምላኽ ስለ ዝኾነ፣ ነቲ ድመጸሉ ስፍራ ናቱ ክእለት ጥራሕ እዩ ድምችኦ። ናይቲ ድመጸሉ ስፍራ ናቱ ክእለት ጥራሕ እዩ ድምጥኖ። ስለዚ ሓደ ሰብ ስለ ጸጋ ዘለዎ ርድኢት ትኽክል ክኸውን እንድሕር ጀሚሩ፣ ብፍጥነት ኣብ ህይወቱ ለውጢ ክመጽእ ይጅምር። ንምንታይ? እቶም ጸጋ ኣምላኽ ድተረድኦም ለውጦም ብዓቕሞም ዘይኮነስ ለውጦም ብዓቕሚ ኣምላኽ እዩ ድኸውን። ጸጋ ኣምላኽ ዝበርሀሉ ሰብ ለውጡ ብኽእለቱ ዘይኮነስ ለውጡ ብመንፈስ እዩ ዝኸውን። ናይ እግዚኣብሔር ጸጋ ኣብ ናይ መንፈስ ቅዱስ ስራሕ ንርእስኻ ክትረኽባ ዝገብር ናይ እግዚኣብሔር ውህበት እዩ። ብኻልእ ኣዘራርባ፣ ኣብ ኣምላኽ ዘሎ ኣባኻ ከም ናትካ ጌርካ ክትጥቀመሉ ዘኽእለካ ግሬስ እዩ። ናይ ኣምላኽ ዊዝደም፣ ናይ ኣምላኽ ከኣልነት፣ ናይ ኣምላኽ ምስትውዓል ኣብ ህይወትካ ክገሃድ ዝገብር ናይ እግዚኣብሔር ጸጋ እዩ። ስለዚ እግዚኣብሔር ኣብ ህይወትና ኣዝዩ ብዙሕ ዓቢ ለውጢ ክርኢ ይደሊ እዩ። ንምንታይ ትፈልጡ ዲኹም? ምኽንያቱ እቲ ኣምላኽ ኣብ ህይወትና ክሪኦ ዝደሊ ዓቢ ለውጢ ብኽእለትና ዘይኮነስ ብኸኣልነት ጸጉ እዩ። ሃሌሉያ፣ ሃሌሉያ። ስለዚ ናይ እግዚኣብሔር ሓሳብ ንህይወትና ካብ ኣእምሮና ንላዕሊ እዩ። ምኽንያቱ እግዚኣብሔር ስሌኺ ዘውፅኦ ፕላን ብናይ ጸጉኡ መጠን ደኣ እምበር ብናይ ክእለትኪ መጠን ኣይኮነን። ባይ ዘ ወይ፣ እንተ ደኣ ራኢ ኣለኩም ኮይኑ፣ ራኢኹም ካብ ክእለትኩም ደይሓልፍ እንድሕር ኮይኑ፣ ርግጸኛ ኮይነ ክነግረኩም፣ ናይ ኣምላኽ ራኢ ኣይኮነን። ራኢኻን ክእለትካን ማች ዝገብር ተኾይኑ፣ ካብ ኣምላኽ ኣይኮነን። ያ፣ ባዕልኻ ናትካ ናይ ኣእምሮኻ ናይ ስጋ እዩ። ምኽንያቱ ናይ ስጋ ራኢ ካብ ስጋ ኣይሓልፍን እዩ። ናይ ኣምላኽ ራኢ እንድሕር ኮይኑ ግን ካብ ክእለትካ ዝሓለፈ እዩ። ኣካታሳ ያራቡዳይ። ዳትስ ዋይ ናይ ኣምላኽ ራኢ ክትቅበል ከለኻ ሰባት ጽሉል እዮም ድብሉኻ። ዮሴፍ ርእይዎ፣ ኣብ ወዲ 17 ዓመት ከሎ ናይ ጽባሕ ጎደንኡ ብሕልሚ ተጋሂድሉ። እንዳእቲ ናቱ ደው ኢላ፣ እንዳእቲ ኣሕዋቱ ኩለን ክሰግዳ ከለዋ ርእይወን። ካልኣይ ሕልሚ ተደጊሙ። ኣብ ካልኣይ ሕልሚ ድማ ጸሓይን ወርሕን ከይተረፈ፣ ኣቦኡን ኣዲኡን ከይተረፉ ኩሎም ኣብ ትሕቲኡ ክወድቁ ከለዉ ርእይዎም። ይሲ፣ እዚ ነገር እዚ ካብ ኣእምሮ ዝሓለፈ ጉዳይ እዩ። እዚ ነገር እዚ ብዓቕሚ ዮሴፍ ደይሕሰብ ጉዳይ እዩ። ግን ኣይገርመኩምን? ካብ ናይ እግዚኣብሔር ጸጋ ዝተላዕለ ኣብ መጨረሻ ወዲ 30 ዓመት ምስ ኮነ፣ ነቲ ኣምላኽ ዘርኣዮ ብጸጉኡ ድማ ኣብኡ ከም ዝርከብ ገይርዎ። ሽዑ ስለ ዮሴፍ ሓደ ወረ መጺኡ ናብ ኣቦኡ፣ "ዮሴፍ ወድኻ" ኢሎሞ፣ "ኣብ ግብጺ ንሱ እዩ ድገዝእ ዘሎ" ተባሂሉ። ሃሌሉያ፣ ሃሌሉያ። ጸጋ ኣምላኽ ሓደ ክርስትያን እንተተረዲእዎ፣ ብመጠን ትምህርቱ፣ ብመጠን ገንዘቡ ኣይኮነን ዝሓስብ፣ ብመጠን ኣምላኽ እዩ ክሓስብ ድጅምር። ኢየሱስ ጎይታ እዩ። ኢየሱስ ጎይታ እዩ። ፕሬዝ ጋድ። ክብሪ ንኣምላኽና ይኹን። ሃሌሉያ። እስከ ጸጋ በሉ ኩልኹም። ሃሌሉያ። ጸጋ በሉ። ፕሬዝ ጋድ። ሃሌሉያ። ሃሌሉያ። ስለዚ ካብዚ ዘለኹሞ ዓይነት ህይወት፣ ካብዚ ዘለኽዮ ዓይነት ህይወት፣ ካብዚ ዘለኻዮ ደረጃ ናብቲ ዝቕጽል ደረጃ ክትሓልፍ ጽምኣት ኣለካ ድዩ? እወ፣ ሓደ ነገር ጥራሕ እዩ ዘድልየካ፣ ጸጋ። ሓደ ነገር ጥራሕ እዩ ዘድልየኪ፣ ጸጋ። ሃሌሉያ፣ ሃሌሉያ። እስከ ቀዳማይ ቆሮንጦስ ንኺድ። ቀዳማይ ቆሮንጦስ ምዕራፍ 15 ንኺድ። Thank you, Jesus. ቀዳማይ ቆሮንጦስ ምዕራፍ 15። ሕራይ፣ ልዕል ኢለ ከንብበልኩም እየ ካብ 5። ንኬፋ፣ ደሓር እውን ነቶም 12 ተራእየ። ድሕሪኡ ንዝበዝሑ ካባታቶም ክሳዕ ሎሚ ዘየለዉ፣ ገሊኣቶም ግና ደቂሶም ዘለዉ፣ ካብ 500 ንዝበዝሑ ኣሕዋት ብሓንሳእ ተራእየ። ድሕሪኡ ንያዕቆብ፣ ድሕሪኡ ኸኣ ንኹላቶም ሃዋርያ ተራእየ። ድሕሪ ኩላቶም ድማ ንዓይ ቁላዕ ንዝመስል ተራእየኒ። ማይ ጂሰስ፣ ንዓይ ቁላዕ ንዝመስል ተራእየኒ። ኣነስ ነታ ማሕበር ኣምላኽ ስለ ዝሰጎግክዋ፣ ምንኣስ ኩላቶም ሃዋርያ እየ እሞ፣ ሃዋርያ ክስመ ብቑዕ ኣይኮንኩን። ረኣዩ፣ ሃዋርያ ነዚ ሕጂ በጺሕዎ ዘሎ ደረጃ ብናይ ገዛእ ርእሱ ዓቕሙ ክዛረብ ከሎ ብቑዕ ኣይኮንኩን። ብኻልእ ኣዘራርባ፣ ጸጋ ኣምላኽ ብቑዕ ንዘይኮንካሉ ነገር ከም ትበቅዕ ዝገብር ከኣልነት ኣምላኽ ኢልኩም ጸሓፉለይ። ሃሌሉያ። ስለዚ ንርእስኺ ርኢኺ ኣይበቓዕትን እየ ነዚ ነገር ምባል ሎሚ ጓሓፍዮ። መን ብርእስኺ ብቕዕቲ ኢልኪ? ብጸግኡ ግን ነቲ ነገር ብቕዕቲ ኢኺ። ጳውሎስ እንታይ ኢሉ? ነዚ ዘለኽዎ ናይ ሃዋርያትነት ጸጋ፣ ሃዋርያ ማለት ስፔሻል ሜሴንጀር ኦፍ ጋድ ማለት እዩ። ልኡኽ ናይ እግዚኣብሄር እዩ። ነዚ ሒዘዮ ዘለኹ ተልእኾስ ብኸኣልነተይ፣ ብሳኦል፣ ብስጋይ ብቑዕ ኣይኮንኩን ኢሉ። ከም ግብረይ ብቑዕ ኣይኮንኩን ኢሉ። ርኢኹም? ከም ግብረይ ብቑዕ ኣይኮንኩን። ስለ ግብሩ ክዛረብ ከሎ ብቑዕ ኣይኮንኩን ነዚ ደረጃ ኣነ ኢሉ ዓጽይዎ። እሺ፣ ንቐጽል። ኣይኮንኩን። እቲ ዘለኽዎ ግና፣ ኣየናይ ዘለዎ? እዚ ናይ ሃዋርያነት ደረጃ ዘለዎ፣ እዚ ኣብ ህይወቱ ሓሳብ ኣምላኽ ብዙሕ ዘካነወነሉ ደረጃ፣ እዚ ዘለኽዎ ግና ብጸጋ ኣምላኽ እየ ዘለኹ። ካብ ኩላቶም ዝበዝሕ ደኣ ጸዓርኩ እምበር፣ እቲ ንዓይ እተዋህበኒ ጸግኡ ንኸንቱ ኣይኮነን። እቲ ምሳይ ዘሎ ጸጋ ኣምላኽ ደኣ እዩ እምበር፣ ኣነ ኣይኮንኩን። ሃዋርያ ጳውሎስ፣ ሃዋርያት ጎይታ ክረኽቦም ከሎ ኣይተረኸበን ንሱ። 3 ዓመት ጎይታ ከሰልጥኖም ከሎ ኣይሰልጠነን ንሱ። ጎይታ ምስ ዓረገ ከገልግሉ ከለዉ ኣይነበረን ንሱ ብጎይታ። ረእዩ፣ ኣገልግሎቶም ሃዋርያት ኮይኖም ተቐቢኦም ክጅምሩ ከለዉ ሃዋርያ ጳውሎስ ኣይነበረን ብጎይታ። ሳኦል እዩ ነይሩ ሽዑ። ፕሬዝ ጋድ። ኣሳዳዲ እዩ ነይሩ ሽዑ። ብጣዕሚ ንክርስትያናት ኣሸጋሪ ሰብ እዩ ነይሩ ሽዑ። ነቲ ትማሊ ኣሸጋሪ፣ ነቲ ድሕሪ ኩሉ ድመጸ ሰብ፣ ሎሚ ግን ቅድሚ ኩሉ ዓበይቲ ስራሓት ሰሪሑ ደው ክብል ዝገበሮ ኣነ ኣይኮንኩን ኢሉ። ሓለፋ ኩላቶም ግን ጸዓርኩ ኢሉ። ነዚ ኩሉ ዘግበረኒ ግን ኣነ ኣይኮንኩን ኢሉ። መን ደኣ? እቲ ኣባይ ዘሎ ጸጋ። እንተ ተደጊፍክዮ ጸግኡ፣ ኣቱ ሳካታ ባሻ ካታ ራባያ፣ ሓለፋ ኣእምሮኺ፣ ሓለፋ ዝሓሰብክዮ፣ ሓለፋ ዝገመትክዮ ከግብረኪ እዩ። ጸጋ ኣምላኽ ዝድገፎ ሰብ እዩ ዝደሊ። ስለዚ ጳውሎስ እዚ ምስጢር ተረዲእዎ፣ ኣነ እኮ ድሕሪ ኩሎም እየ መጺአ ኢሉ፣ ኣነ እኮ ድሕሪ ኩሎም እየ ተጸዊዐ ኢሉ። ካብ ሳኦል ናብ ጳውሎስ ዝቐየረ፣ ካብ ኣሳዳዲ ናብ ሃዋርያ ዝቐየሮ፣ እዚ ዓቢ ለውጢ ኣብ ህይወቱ ክመጽእ ዝገበረ ጸጋ ኣምላኽ እዩ። ሓወይ ናተይ፣ ዝኾንካ ኹን፣ ዝኾንኩ ኹኒ፣ ኣብ ዝሃለኻ ሃሉ፣ ኣብ ዝሃለኻ ሃልዊ፣ ጸጋ ኣምላኽ ካብኡ ንኽልውጠኪ ኣየሸግሮን እዩ። እቲ ሕቶ ግን ትድገፍዮ ዲኺ እዩ። ኣነ ሎሚ ክድገፍ እየ እስከ በሉ በጃኹም። ኣነስ ሎሚ ንጸግኡ ክድገፎ እየ በሉ። ኣነ ሎሚ ንጸግኡ ክውከሎ እየ በሉ። ኣነ ብጸግኡ እየ ዝልወጥ በሉ። ጸጋ ኣምላኽ እንተ ተደጊፍክዮ፣ ከምቲ ንንስሪ ኣኽናፉ ዘብርሮ፣ ጸጋ ኣምላኽ ኣኽናፍ ናይ ህይወትኪ ኮይኑ ከብርረኪ ክጅምር እዩ። ዘገርም ለውጢ ኣብ ህይወትኪ ከምጸልኪ ክጅምር እዩ። ረእዩ ኣሕዋት፣ ኣዕዋፍ ከም መጠን ኣኽናፈን እየን ድበራ። ካልኦት ኣዕዋፍ ካብ ንስሪ ፍልይ ዝበላ እየን። መን ይፈልይወን? ኣኽናፎም ይፈልይዎም። ንስሪ ሓንሳብ ገብ ምስ ኣበለ ሃይ ክኸይድ ይኽእል እዩ። ኣዕዋፍ ግን ከምኡ ክኸዳ ኣይክእላን እየን። ይሲ ናይ ገዛእ ርእስኺ ክንፊ ካብዚኣ ኣይትሓልፍን ክትከውን ትኽእል እያ። ንናይ ገዛእ ርእስኺ ክንፊ ክሒድኪ ግን ንናይ ጸግኡ ክንፊ ክትኣምንዮ ጀምሪ እሞ ሓንሳብ ምስ ኣንገበገበ፣ ሓንሳብ ባዕ ምስ ኣበለ ናበይ ከም ዘውጸኪ ክትርእዮ ኢኺ። ኣነ ክንፈይ ጸጉ እዩ። ሃሌሉያ። ስለዚ ኣብዚ ክንፊ እዚ ዓርፍ ኣለኹ በሊ። እዚ ክንፊ እዚ ድማ ካብ ክብሪ ናብ ክብሪ፣ ካብ ክብሪ ናብ ክብሪ ከብርረኒ እዩ። ስለዚ እኳ እዩ እቶም ንኣምላኽ ዝጽበይዎ ኢልዎም። እሶም ይኸዱ ኣይደኽሙን፣ ይጎዩ ኣይሕለሉን፣ በኽናፍ ንስሪ ግን ንላዕሊ ይወጹ። ጸጋ ኣምላኽ ክንፍኺ እንተ ደኣ ምዃኑ ተረዲእኪ ንላዕሊ ከውጸኪ እዩ። ባይዘወይ ጸጋ ኣምላኽ ክንፎም ምዃኑ ዝበርሀሎም ሰባት ብጥዕንኦም ንላዕሊ፣ ብበረኸት ንላዕሊ፣ ብህይወት ንላዕሊ፣ ብምክንዋን ንላዕሊ፣ ብኹሉ ኣቕጣጫ ህይወቶም ልዕል ዝበለ ስፍራ እዮም ዝሕዙ። ኣብ ጸጋ ኣምላኽ ትሕት ምባል የለን፣ ኣብ ጸጋ ኣምላኽ ልዕል ምባል እዩ ዘሎ። ሃሌሉያ። ሎሚ ኣሜን ኢሉ ዝወስደለይ ሰብ ባጃሳ ካታ ያራቦሳ። ስለዚ ሎሚ መልእኽቲ ኣለና ሓወይ ናተይ። ጎደና ጀሚርካ ክርስትያን ኮንካ ብብዙሕ ዘይደሊ መገዲ ዲኻ ትኸይድ ዘለኻ? ንዓኻ መልሲ ኣለኒ ሎሚ። ካብዚ ኩሉ ዘየድሊ ትኸዶ ዘለኻ ጎደና ኣሕ ምባል ምብካይ ኣይኮነን መልሱ። ኣብታ ዘለኻያ ስፍራ ንጸግኡ ተደገፎ። ጸግኡ ካብቲ ዘየድሊ ስፍራ ኣውጺኡ ኣብቲ ዘድሊ ስፍራ ንህይወትካ ከም ትረኽባ ክገብረካ እዩ። ኩልና ዝሓለፍናዮ ጎደና እዩ። ብመዓት ጋዕገልጠም ሓሊፍና ኢና። ብመዓት ጌጋታት ሓሊፍና ኢና። ግን እቲ ደሐጉሰኩም ኣብ ጌጋና ዘይደርበየና፣ ኣብቲ ዝሓለፍናዮ ክፉእ ነገራት ዘየውደቐና፣ ካብኡ ኣውጺኡ ኣብ ክንህልዎ ዘለና ዘሀለወና ብርሃን ገይሩ ዘቖመና ግሬስ፣ ግሬስ። ጳውሎስ ርእይዎ፣ ንቤተ ክርስቲያን ዝኣክል ኣሳዳዲ እኳ እዩ ነይሩ። ነዚ ኣሳዳድስ ጸጋ ኣምላኽ መጺኡ እንታይ ኢልዎ ትፈልጡ ዲኹም? እዚ ንዓይ ሕሩይ ኣቕሓ እዩ ኢልዎ። ማይ ጂሰስ። ህዝቢ ካብ ሳኦል እንዳሃደመት ኮላ ጸጋ ኣምላኽ ግን መጺኡ እንታይ ኢልዎ? ከምቲ ሰብ ዝረኣየ ኣይኮነን ጸጋ ርእይዎ። እዚ ንዓይ ሕሩይ ኣቕሓ እዩ ኢልዎ። ዋ፣ ኢማጂን ግበሩ። ነህዛብ ደሳጉግ፣ ንክርስትያናት ደሳጉግ፣ ኣብ ማእሰርትን ገለ እንደእቱ በዓል እስጢፋኖስ ጀጋኑ ናይ እግዚኣብሔር ሰባት ክቕተሉ ከለዉ ደው ኢሉ ዘቕተለ ሰብ። ስለዚ በቃ ሰማይ ክፈርዶ ገለ ኢኻ ትጽበ ሓቂ? ኣይፈረዶን። ሰማይ ተገሊጹ። ንሃናንያ ከምኡ ኢልዎ። ስማዕ ኢልዎ፣ እዚ ሰብ እዚስ ኢልዎ፣ ንዓይ ሕሩይ ኣቕሓ እዩ ኢልዎ። ኣብ ቅድሚ ነገስታት ከኣ ከቑሞ እየ ኢልዎ። ሃሌሉያ። ኣብዚ ዘለኻዮ ስፍራ ጸጋ ስለኻ እንታይ ይብል ትፈልጥ ዲኻ? እስኻ ንዓይ ሕሩይ ኣቕሓ ኢኻ። እስኻ ትሓስብ ዘለኻ ኣነ ተባላሽየ፣ ኣነ የለኹን፣ ኣብ ቅድሚ ኣምላኽ ገለ ኢኻ ትብል ዘለኻ። ኖ፣ ኖ፣ ኖ። ብጸጋ ድምጺ እንተ ትሰምዖ ነይርካ ዘለኻዮ ህይወት፣ እስኻ ንዓይ ሕሩይ ኣቕሓ ኢኻ። ሃሌሉያ። ንስኺ ንዓይ ሕርይቲ ኣቕሓ ኢኺ። ኣብ ክብሪ ደው ከብለኪ መሪጸኪ እየ። ምኽንያቱ ጸጋ ናቱ ዒንቲ ኣለዎ። ናይ ጸጋ ዒንቲ ከም ናይ ሰብ ዒንቲ ኣይኮነን። ብራዘር፣ ንህይወት ብጸጋ ክትሪኣ እንድሕር ጀሚርካ፣ ዘደንቑ ለውጥታት ኣብ ላይፍካ ክትርኢ ክትጅምር ኢኻ። ሃሌሉያ። ሎሚ ኣዒንትኻ ኣብ ጸጋ ኣምጻዮ። ሃሌሉያ። ኣብ ጸጋ ኾንካ ንርእስኻ ተመልከታ። እስኻ ንዓይ ናይ ክብሪ ኣቕሓ ኢኻ። ሃሌሉያ። እስኻ ንዓይ ምሩጽ ኢኻ። ንስኻ ንዓይ ተዋጸኒ ኢኻ። ንሳኦል ጳውሎስ ዝቐየረ፣ ንያዕቆብ እስራኤል ዝቐየረ፣ ንኣብራም ኣብርሃም ዝቐየረ፣ ንሳራይ ሳራ ዝቐየረ ጸጋ ኣምላኽ እዩ። ራካታ ባሃቴ ኮሻታያ፣ ላኮዛ ባኣሬኮ ታሳታያ። ነቲ ጓሳ ኣባጊዕ ካብ ምጉሳይ ኣባጊዕ ድሕሪ ባጊዕ ኣውጺኡ፣ ናይ 12 ነገድ ንጉስ ገይሩ ዘቖሞ ንዳዊት ጸጋ ኣምላኽ እዩ። ኣበይ ስፍራ ኣለኻ ንጸጋ ጉዳይ ኣይኮነን። ተወከሶ፣ ተወከሎ፣ እሱ ድማ ከተስኣካ እዩ። ራቫካታሳያ ላባሳ ኣያካታ ላባያ። ሎሚ ዝኾነ ሰብ ካብ ናይ እግዚኣብሔር ጸጋ ዝተላዕለ፣ ከም ሳኦል ናብ ጳውሎስ ዝተቐየረ፣ ከም ሳኦል ናብ ሃዋርያ ጳውሎስ ዝተቐየረ ዝኾነ ሰብ፣ ሰባት ካብ ዘይተጸበይዎ ስፍራ ኣምላኽ ኣውጺኡ፣ ሰባት ኣብ ዘይተጸበይዎ ስፍራ ደው ዘብሎ ሰብ ኣሎ። ሃሌሉያ። ዳስ ዋይ እኳ ኢና ሓሓደ ግዜ ጋን ዝኾነና፣ ትማሊ ህይወቶም ተባላሽዩ ዝረኣናዮም ሰባት ጸጋ ኣምላኽ ምስ ረኸቦም ግን ክጽብቑ ንርእዮም እሞ ንስንብድ፣ ምእማን ንኣቢ። እመን ኣይትእመን ጉዳዩ ኣይኮነን ኣምላኽ፣ ጸጋ ኣምላኽ ግን ይልውጥ እዩ። ረእዩ፣ ኣምላኽ ንሳኦል ምስ ኣልዓሎ፣ እስኪ ሓንቲ ቃል ከንብበልኩም እየ፣ ፕሊስ። ኦ፣ ሃሌሉያ፣ ሃሌሉያ። እስከ ሎሚ ናይ ለውጠይ መዓልቲ ይበሉ፣ ሃሌሉያ። ጸግኡ ክንፈይ እስከ በሉ፣ ሃሌሉያ። ናተይ ኣኽናፍ ጸጋ እዩ በሉ፣ ሃሌሉያ። በኽናፈይ ከዓ ይበርር ኣለኹ በሉ። ካብ ክብሪ ናብ ክብሪ። ዓቕመይ ኣይኮነን ዘብርረኒ ዘሎ፣ ሒዙኒ ዘሎ ኣኽናፍ። ኣኽናፍ ናተይ ጸጋ ኣምላኽ እዩ። ኣኽናፍ ናተይ ጸጋ ኣምላኽ እዩ። ብኡ እየ ዝበርር፣ ብኡ እየ ዝወጽእ፣ ብኡ እየ ዝልወጥ፣ ብኡ እየ ዝዓቢ። ዣቫ ካታ ሳያራ ካታ ኣኮ ዛፍራ ራዴኮ ሳቴካ ላባዬ ማዳጃ ሳቴካ ዛሃታዬ ራጎ ዛሃላባሽ ኬዲባላባጋያ። ጸጋ ኣምላኽ ከመይ ከም ዝልውጠካ ክትድነቕ ኢኻ ሎሚ። ሃሌሉያ። ግሬስ። ፕሬዝ ጋድ። ሃሌሉያ። ውሁ። ኢየሱስ ጎይታ እዩ። ኦኬ። ረዩ። ግብረ ሃዋርያት ምዕራፍ 9። ካብ ጥቕሲ 10። ኣብ ደማስቆ ኸኣ ሃናንያ ዝበሃል ወደ መዝሙር ነበረ። ንዕኡ ጎይታ ብራእይ ሃናንያ በሎ፣ ንሱ ኸኣ እኔኹ ጎይታይ በለ። ጎይታ ድማ ተንስእ እሞ ናብቲ ቅኑዕ ዝበሃል መተሓላለፊ ኪድ፣ ሳውል ዝበሃል ሰብኣይ በዓል ጠርሴስ እንሆ ይጽሊ ኣሎ እሞ ኣብ ቤት ይሁዳ ድለዮ። ንሱ እውን ሃናንያ ዝበሃል ሰብኣይ ኣትዩ ምእንቲ ክርኢ ኢዱ ከንብረሉ ብራእይ ርእዩ ኣሎ በሎ። ሃናንያ ግና ጎይታይ ብዛዕባ እዚ ሰብኣይ እዚ ኣብ የሩሳሌም ንቅዱሳንካ ክንደይ ክፉእ ከም ዝገብሮም ዘሎ ካብ ብዙሓት ሰሚዐ ኣለኹ። ምናልባሽ ስሌኺ ዝውረ ዘሎ ከም ዝኸውን ይኽእል እዩ። ምናልባሽ እውን በዚ ጎደና ትኸዲ ክትህልው ትኽእል ኢኺ። ሎሚ እውን ንዓኺ መልእኽቲ ኣለኒ። ስሌኺ ዝውረ ዘሎ ክፉእ ክኸውን ይኽእል እዩ። ኣካይዳኺ ክፉእ ክኸውን ይኽእል እዩ። ትገብርዮ ዘለኺ ነገር ዘይኣምላኻዊ ክኸውን ይኽእል እዩ። ትገብሮ ዘለኻ ነገር ዘይጽቡቕ ክኸውን ይኽእል እዩ። እንተ ደኣ ልብኻ ናብ ጸጋ መሊስካዮ ግን መልሲ ኣለዎ መጽሓፍ ቅዱስ ንዓኻ። ኣምላኽ ስለ ሳኦል ክዛረቦ ምስ ጀመረ ንሃናንያ ኣየቐጸሎን ንኣምላኽ። ኣብ ፍርቂ ንኣምላኽ ቆሪጹሲ ስለዚ ሰብኣይ እዚ ሰሚዐ ኣለኹ ኢልዎ። ከምዝን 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 እዩ ሰብኣይ እዚ ኢልዎ። ብዘላ ሰብ ከዓ ስለ እያ ትዛረብ ዘላ ኢልዎ። ክፉእ ሰብ ምዃኑ፣ ጨካን ሰብ ምዃኑ ስለ እያ ትዛረብ ዘላ ኢልዎ። በል ሕጂ ንዓይ ስምዐኒ ኢሉ እግዚኣብሔር ከዓ ክዛረብ ይስምዕዎ። ሃሌሉያ። ኣብዚ ድማ ስምካ ንዝጽውዑ ኩላቶም ክኣስር ካብ ሊቃውንቲ ካህናት ስልጣን ኣለዎ ኢሉ መለሰ። ጎይታ ግና እዚ ሰብኣይ እዚ ኣብ ቅድሚ ኣህዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውር ንዓይ ሕሩይ ኣቕሓ እዩ። ኣካሻታ ኮላራ ድያ። ግሎሪ ሃሌሉያ። ንዓይ ሕሩይ ኣቕሓ እዩ። ንዓይ ሕሩይ ኣቕሓ እዩ። ካብ ዝተሓተ ክሳብ ዝለዓለ ስመይ ክጾሮ እዩ ኢልዎ። ኣብ ቅድሚ ሰባት ስመይ ብኡ ክግለጽ እዩ። ኣብ ቅድሚ ዝተሓቱ ስመይ ብኡ ክግለጽ እዩ። ኣብ ቤተ መንግስቲ እውን ከይተረፈ ስመይ ብኡ ክግለጽ ኢልዎ። ግሬስ። ስለዚ እዩ ጳውሎስ ኣነ ኢሉ ብርእሰይ እንታይ ኣይኮንኩን ኢሉ፣ ብቑዕ ኣይኮንኩን ሃዋርያ ክበሃል ኢሉ። ምኽንያቱ ብርእሱ እዚ ብላዕሊ ዘሎ ዛንታ እዩ ዘለዎ፣ ብጸጋ ኣምላኽ ግን እዚ ብታሕቲ ዘሎ ዛንታ እዩ ዘለዎ። ሓወይ ናተይ ሕቶ ኣለኒ፣ ብጸጋ ኣምላኽ ዛንታኻ ምጽሓፍ ይሕሸካ ካብ ብርእስኻ ኮለል ምባል። የሱስ ጎይታ እዩ። ኦኬ፣ ስመይ ክጸውር ንዓይ ሕሩይ ኣቕሓ እዩ እሞ ምእንቲ ስመይ ክንደይ ብዙሕ ሓሳረ መከራ ክጸግብ ከም ዝግብኦ ከርእየ እየ። ስለዚ ኪድ ደኣ በሎ። እስከ ጸጋ በሉ በጃኹም፣ ጸጋ በሉ። ሃሌሉያ። ናይ እግዚኣብሔር ጸጋ የልዕል እዩ። ናይ እግዚኣብሔር ጸጋ ይልውጥ እዩ። ናይ እግዚኣብሔር ጸጋ ካልእ ሰብ ይገብረካ እዩ። ካልእ ልቢ ይበካ እዩ። ካልእ ኣእምሮ፣ ካልእ ኣተሓሳስባ ይበካ እዩ። ምኽንያቱ ጸጋ ኣምላኽ፣ ከኣልነት ኣምላኽ ኣባኻ ከም ዝግለጽ እዩ ዝገብር። ማለት ነቲ ብዓቕምኻ ምኽኣል ዝሰኣንካዮስ ጸጉኡ ምስ ተንከፈካ ከኣልነት ኣምላኽ ብኣኻ ክፈስስ ይጅምር። ጸጋ፣ ሓድሽ ኪዳን፣ ብጸጋ ተወሊድካ ብጸጋ ትጎየሉ ኪዳን እዩ። ከይትስሕት፣ ከይትጋገ። ክርስትና እንተ ደኣ ይኸብደኩም ኣሎ ኮይኑ ኣብ ሓደ ቦታ ሚስ ጌርኩም ኣለኹም። ካብ ጸጋ ትፍለዩ ኣለኹም ባዕልኹም። ካብ ጸጋ ትወድቁ ኣለኹም። ዋይ? ምኽንያቱ ኣብ ዝቕጽል ክላስ ከርእየኩም እየ። ካብ ጸጋ ኣምላኽ ዘውድቑኻ እንታይ እንታይ ምዃኑ ከርእየኩም እየ። ካብቲ ቀዳማይ ጸጋ ኣምላኽ ደይፈትዎ እንታይ እንድሕር ኢልካኒ ግብርኻ። ብዓቕምኻ ንህይወት ክትግምት ኣይደልየካን እዩ። ኖ፣ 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 ኖ። ምኽንያቱ ዓቕምኻን ዓቕሙን በበይኑ እዩ። ሃሌሉያ፣ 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 ሃሌሉያ። ዮሃንስ ወንጌል ምዕራፍ 1 ጥቕሲ 16። ግሬስ፣ ሃሌሉያ። ሎሚ ናይ ለውጥና መዓልቲ እዩ። ፕሬዝ ጋድ። ዣዳጋ ሳታጋ፣ ጃላጋ ሳታጋ፣ ሌብራዲኮ ሳታዬ። ሃሌሉያ፣ ሃሌሉያ። ሎሚ ናይ ለውጥኺ መዓልቲ። ሃሌሉያ። በቃ ክትልወጥ ቀሊል ኢና ኣምላኽ እየ ዝብል ዘለኹ። እግዚኣብሔር ክልውጠካ፣ እግዚኣብሔር ክልውጠኪ፣ ነገራትኪ ክቕይሮ ንጸጋ ኣምላኽ ቀሊል እዩ ሓፍተይ ናተይ። መሬት ከቢድኩ ዘሎ፣ ጉዳይ ከቢድኩ ዘሎ ንህይወት ብዓቕሚ ክትርእያ ስለ ዘለኺ። ሃሌሉያ። ኦኬ። ፕሬዝ ጋድ። ሎሚ እስኪ ክልተ ነገር ክነግረኩም። ቀዳማይ፣ ኣዒንትኹም ንኽእለትኩም ኣዕውርዎ፣ ኣዒንትኹም ንጸጉኡ ክፈትዎ። ሃሌሉያ። በቃ ሲምፕል። ንኽእለትክስ ዕውርቲ ክትኮኑ ጽቡቕ እዩ፣ ንኽእለቱ ግን ኣዒንትኹ ክፉት ክኸውን ጽቡቕ እዩ። ንርእስኺ ግደፊ፣ ንርእሱ ረኣይ። ንዓኺ ግደፊ፣ ንዕኡ ረኣይ። ኣባኺ ኣይትእመኒ፣ ኣብኡ እመኒ። ንዓኺ ትወከሊ፣ ንዕኡ ተወከሊ። That's grace. Grace. ካታሻ ካታሎ ራቢኮ ዛሳታካያ። Grace. Grace. ኣነ ብጸጉኡ ክበርር እየ። ኣነ ብጸጉኡ ካብ ክብሪ ናብ ክብሪ፣ ካብ ጸጋ ናብ ጸጋ፣ ካብ እምነት ናብ እምነት። Grace. ጸጋ ኸጸብቐኪ እዩ። ጸጋ ክኾልዐኪ እዩ። ብጸጋ ኣምላኽ ሻይን ክትገብሪ ኢኺ። ሃሌሉያ። ስለዚ ሓዙኒ፣ ንርእስኹም ግደፉ፣ ንዕኡ ረአዩ። ኣባኺ ትእመኒ፣ ኣብኡ እመኒ። ንዓኺ ትወከሊ፣ ንዕኡ ተወከሊ። That's grace. ሃሌሉያ። I fly. በቃ ኣነ ክበርር እየ ሎሚ። ብኸመይ ተልኩምኒ? ጸጋ ኣምላኽ ክንፈይ ኮይኑለይ እዩ። ሃሌሉያ። በቃ መመሊሰ ንላዕሊ ክበርር ናይ ግድን እዩ። ንምንታይ? ጸጉኡ ክንፈይ እዩ። ናይ ጻድቕ መንገዲ ወሳኺት እያ። ናይ ጻድቕ መንገዲ ወሳኺት እያ። ጻድቕ መንገዱ ብምውሳኽ እያ ትፍለጥ። ጻድቕ መንገዱ ብምቕጻል እያ ትፍለጥ። በኢየሱስ ክርስቶስ ስም ክትቅጽል ኢኻ። ካብ ጸጉኡ ዝተላዕለ ኣብ ጸጋ ተወከሉ፣ ኣብ ጸጋ ተጸግዑ። እግዚኣብሔር እውን ኣይጽበን እዩ ብኽእለትኪ ምንም ለውጢ ከተምጽኢ። ኣምላኽ እውን ኣይጽበየክን እዩ ብኽእለትኪ ኣምላኽ ዝደልዮ ዓይነት ለውጢ ብህይወትኪ ከተምጽኢ ተጸቢዩኪ ይፈልጥን። ካብ ዝገርመኪ መሲሉኪ ደኣ እምበር ተጸቢዩኪ ይፈልጥን እዩ ኣምላኽ። ምኽንያቱ ኣምላኽ ንኽእለትኪ ይኮነን ዝኣምኖ፣ ንጸጉኡ እዩ ዝኣምኖ። ብጸጉኡ ግን ዓበይቲ ለውጢ ብህይወት ከተምጽእ ከም ትኽእል ይኣምን እዩ። እስኺ በይንኺ ንዓለም እኽልቲ ኢኺ ብጸጋ ኣምላኽ። ኦኬ፣ ወንጌል ዮሃንስ ምዕራፍ 1። ኦኬ፣ ጥቕሲ 16። ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ግና ብየሱስ ክርስቶስ መጸ። እምበኣርሲ ንሕና ኹላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። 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 እንታይ ተቐበልና? ዘኽእል ጸጋ ተቐበልና። ንዝደለናዮ ለውጢ ክንፈጥር ጸጉኡ ተቐቢልና ኢና። ንዘድልየና ጎደና ንኽንከዶ ጸጋ ተቐበልና። ካበይ? ካብ ምልኣት ናይቲ ጸዋዒና ዝተላዕለ። ካብ ምልኣቱስ ጸጋ ኣብ ልዕሊ ጸጋ ናባና ውሒዙ እዩ። ጸጋ ኣብ ልዕሊ ጸጋ ናባና ፈሲሱ እዩ። ሃሌሉያ። እቲ ሕቶ ግን ኣድቫንቴጅ ውሰድሉ። ነቲ ዘለኪ ጸጋ ተጠቀምሉ። ክውስኽ ጸጋኺ ኣድቫንቴጅ ውሰዲ። ስለ ጸጋ ኣምላኽ ዘገርም ምስጢር ክነግረኩም እየ ሎሚ። ዘገርም ሓቂ ክነግረኩም እየ። ዘገርም ሓቂ፣ ዘገርም ሓቂ። ማለት፣ ሳምታይምስ ምስጢር እንዳበልና ንዛረበሉ ቃላት ምስጢር ኮይኑ ዝተሸፈነ ነገር ስለ ዘሎ ኣይኮነን። ኖ፣ ዝተገልጸ ምስጢር እዩ። ቲቶስ ንኺድ። ሃሌሉያ። ሓፍተይ ናተይ፣ 3 ዓመት ሙሉእ ደኺምክምሽ? 3 ዓመት ሙሉእ ኣይከኣልክን? 3 ዓመት ሙሉእ ተሸጊርኪ? 3 ዓመት ሙሉእ ኣይፈልጥን ንመን እየ ዝዛረቦ ዘለኹ? ኢየሱስ ጎይታ እዩ። ባይዘወይ፣ 3 ዓመት ዝወሰደ ጉዳይ ዘለኩም ሰባት ግራቲስ። ሃሌሉያ። ከምቲ 3 ዓመት ዝመጻኹሞ ሕጂ ትኸዱን ኢኹም። ህያው ኣምላኽ ምስክረይ። ኣጃ ጋዳ ባራሳ ዴጎ ጃራ ባጋዳ እያ። 3 ዓመት ሙሉእ ዝተተሓዘኩም ጉዳይ፣ 3 ዓመት ሙሉእ ዝተሸገርኩምሉ ነገር ግራቲስ ንዓኹም ሎሚ። In the name of Jesus፣ ካብ ሎሚ ንቕድሚት ዘለዋ ጎደናኹም ኣንበጣን ኩርኩታን ዝተበልዐን 3 ዓመታትኩም እግዚኣብሔር ሕጂ ክሕሰኩም እዩ። ሃሌሉያ። ኢየሱስ ንዘለኣለም ጎይታ እዩ። ድኸሰርኩሞም ዓመታት ክትተሓስዎም ኢኹም። Praise God. ሃሌሉያ። ጸጋ ኣምላኽ፣ ጸጋ ኣምላኽ፣ ጸጋ ኣምላኽ፣ ጸጋ ኣምላኽ፣ ጸጋ ኣምላኽ ድምለስ ልቢ እንተለካ ይልውጠካ እዩ። ጸጋ ኣምላኽ ትውከሎ እንተኾንካ የተስአካ እዩ። ጸጋ ኣምላኽ ትሪኦ እንተኾንካ ሓፍ የብለካ እዩ። ሓፍተይ ናተይ፣ ብጸጉኡ ክትልወጥ ኢኺ ሎሚ። ሃሌሉያ። ዋው። ቲቶስ 2 ከምዚ ይብል፣ ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጺኡ። ቀዳማይ ሓደ ነገር ኣስምሩለይ፣ ናይ እግዚኣብሔር ጸጋ ካብ ኣምላኽ ንዓና ግሉጽ እዩ። ኣለኹም ምሳይ? ጸጉኡስ ግሉጽ እዩ። እንታይ ደኣ እሞ ተሪፉ ኣሎ? ክሳዕ ክንደይ ትወስዲ? እግዚኣብሔር ገሊጹልኪ እዩ። As much as you can ጸግኡ ክትጥቀምሉ ተኸፊቱልኪ እዩ። ጸግኡ ተገሊጹልኪ እዩ። ሃሌሉያ። ክሳዕ ዝደለኽዮ ኣብ ህይወትኪ ለውጢ ክትፈጥርሉ ናይ ኣምላኽ ጸጋ ካብ ኣምላኽ ንዓና ተገሊጹ እዩ። እግዚኣብሔር ድሓዘልና ነገር የብሉን። ጸግኡ ገሊጹልና እዩ። ነቲ ግሉጽ ጸጋ ግን ዕበየሉ፣ ተጠቀመሉ፣ ተለወጠሉ። እቲ ካብ ኣምላኽ ግሩም ለውጢ ኣብ ህይወትካ ንኸተምጽእ ዝተገለጸልካ ጸጋስ ተጠቀመሉ፣ እመኖ፣ ረኣዮ፣ ሕሰቦ። ስለዚ እኳ እዩ ሃዋርያ ጳውሎስ ኣብ ካልኣይ ጢሞቴዎስ ምዕራፍ 2 ጥቕሲ 1 ከምዚ ኢሉ ምዒድዎ ንወዱ። ኣታ ጢሞቴዎስ ወደይ ኢልዎ፣ በቲ ኣብ ክርስቶስ የሱስ ዘሎ ጸጋ ብእኡስ በርትዕ፣ ብእኡ ደልድል ኢልዎ። ተጠቀመሉ ኢልዎ። ንዓኻ እዩ ተገሊጹ እቲ ጸጋ፣ እንተ ሓወይ ተጠቀመሉ። ንዓኺ እዩ ተገሊጹ፣ ኣይትደቅሲ፣ ተጠቀምሉ። ነቲ ጸጋስ ተጠቀምሉ፣ ዕበይሉ፣ ንዓለምኪ ቀይርሉ፣ ንናትኪ ዓለም፣ ንናትኪ ኤዮን፣ ንናትኪ ኤዮን። ይሲ ዓለምና ኤዮን እዩ ዝበሃል እቲ ናትና። ንናትና ዓለም ንቐይረሉ፣ ነጸብቐሉ፣ ንኹሓለሉ። በቲ ኣብ ክርስቶስ ዘሎ ግሉጽ ጸጋ ኣምላኽ ብእኡ ተስኢ። ኣበይ ኩነታት ኣለኺ? ብጸግኡ ተስኢ። ተጋጊኺ ዲኺ? ብጸግኡ ተስኢ። ጽቡቕ ኣለኺ ዲኺ? ብጸግኡ ወስኺ። ብጣዕሚ ጽቡቕ ኣለኺ፣ ኣዚኺ ኸኣ ብጣዕሚ ጽቡቕ ኮነ ብጸግኡ። ሃሌሉያ፣ ሃሌሉያ፣ ሃሌሉያ። ግዲ የብልኩምን፣ ሎሚ ዝኾነ ሰብ ብጸጋ ኣምላኽ ክበራበር እዩ። ሃሌሉያ። ኢየሱስ ንዘለኣለም ጎይታ እዩ። ከምዚ ኢሉ ሽዑ፣ እቲ ብሩኽ ተስፋና ናይቲ ዕዙዝ ኣምላኽና መድሓኒና የሱስ ክርስቶስ ምግላጽ ክብርና ተጸቤና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቕን ብጽድቅን በምልኾን ክንነብር ይምህረና ኣሎ። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጸና፣ ንርእሱ ንሰናይ ግብሪ ዝቐንእ ገንዘቡ ክንኮኖ፣ ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ። ኣይገርመኩምን? ብጽድቂ ክትከይድ፣ ብሓቂ ክትከይድ፣ ከም ፍቓድ ኣምላኽ ክትከይድ፣ ህይወትካ ብትኽክል ክትልውጣ ዝምህረካን ዘኽእለካንሲ ጸጋ ኣምላኽ ኢሉና መጽሓፍ ቅዱስ። ከምዚ ሓደ ሓደ ሰባት ዝብልዎ፣ በቃ ጸጋ ጸጋ እንተኾይኑ ናብ ሓጢኣት ሰብ ክኸይድ እዩ። Who told you? መን ኢሉካ ከምኡ? ጸጋ ኣምላኽ ብሓቂ ክትከይድ እዩ ዝገብረካ። ምኽንያቱ ኩሉ ግዜ ምስ ጸጋ እንታይ ትጽዋዕ ትፈልጡ ዲኹም? ሓቂ ትብል ቃል። እቶም ኣብ ጸጋ ኣምላኽ ድውከሉ ሰባት ህይወቶም ብሓቂ እያ ትልወጥ። እቶም ኣብ ጸጋ ኣምላኽ ዝድገፉ ሰባት ካብ ድኻም ይብርትዑ፣ ካብ ምስናፍ ይትስኡ። ሃካታ ሻካታ ራካያሳታ ሌኮዛ። ጸግኡ ክረኽበኪ ከሎ ምንም ዓይነት ጉዳይ ኣይሕዘክን እዩ። ኣብ ህይወትኪ ዓበይቲ ሕልምታት ይሃልዉኺ። ካብዚ ዘለኽዮ ድማ ብጸግኡ ንለውጢ ህይወትኪ ርኣዮ። ሽዕኡ ለውጥኺ ከመይ ከም ድፈጥን ክትርእዮ ኢኺ። እስከ ዘካርያስ ንኺድ ምዕራፍ 4። ሃሌሉያ፣ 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 ሃሌሉያ። ዢዳ ቡሳታ ሬኮዛ ቫዲጌ ኤዞሳ። ግሬስ። ዘካርያስ ምዕራፍ 4 ጥቕሲ 6። ኦኬ። ሽዑ ንሱ መለሰ፣ እዚ እቲ ንዘሩባቤል ዝኸውን ቃል እግዚኣብሔር እዩ፣ ብመንፈሰይ እምበር ብኽእለትን ብሓይልን ኣይኮነን፣ ይብል እግዚኣብሔር ጎይታ ሰራዊት። ኣታ ዓቢ ኸረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ጸጋ፣ ጸጋ ንዕኡ እናተባህለ ክጭደር ከሎ ነቲ እምኒ ርእሲ ከውጽኦ እዩ ኢሉ ነገረኒ። ንዘሩባቤል ምሕላፍ ዝኸልኦ ጎቦ ሓደ ድምጺ መጺሉ። እንታይ ዝብል ድምጺ መጺሉ? ኣንታ ዓቢ ጎቦ ተባሂሉ። ኣብ ቅድሚ ዘሩባቤልሲ ንስኻ መን ኢኻ? እቲ ንዓኺ ምሕላፍ ዝኣብየኪ ዘሎ፣ እቲ ካብዚ ዘለኽዮ ስፍራ ከይትትስኢ ዘሸግረኪ ዘሎ፣ ጸጋ ክመጽእ ከሎ መን ኢኻ እዩ ዝብሎ። ሃሌሉያ! መን ኢኻ ንስኻ? ንምንታይ ከምኡ ኢሉ ትፈልጡ ዲኹም? ምኽንያቱ ኣብ ልዕሊ ዘሩባቤል ጸጋ ተኣዊጁ እዩ። ጸጋ ዝተኣወጀሉ ሰብ ድማ ካብ ሓይሉ ወጺኡ ኣብ ሓይሊ መንፈስ ቅዱስ እዩ ዝኣቱ። ሃሌሉያ። ስለዚ ንዘሩባቤል እንታይ ኢልዎ? ብሓይልኻ ኣይኮነን ዘሩባቤል፣ ተረጋጋእ ኢልዎ። ቅሰን በቃ፣ ተረጋጋእ ኣጆኻ። እዚ ነገር እዚ ነዊሕ ኣሸጊርካ ድዩ? ተረጋጋእ ዘሩባቤል። ንምንታይ? ኦሬዲ ብሓይልኻ ኣይኮነን፣ ጸጋ ተኣዊጅልካ እዩ። ብሓይሊ መንፈስ ኣምላኽ እዚ ነገር ክእለ እዩ ካባኻ። ንስኻ ከ እንታይ ክትከውን ኢኻ? ርእዩ። ሃራካታ ሳቴሬ። ርእዩ ኣሕዋት። ንኹላ ምድሪ፣ ኦኬ። ከምዚ ዝብል ቃል እግዚኣብሔር ከኣ መጸኒ፣ ንመሰረት እዛ ቤት እዚኣ ኣእዳው ዘሩባቤል ሰረተኦ፣ ኣእዳዉ ከኣ ክፍጽማኣ እየን። ንስኻ ድማ እግዚኣብሔር ጎይታ ሰራዊት ናባኻትኩም ከም ዝለኣኸኒ ክትፈልጥ ኢኻ። ንዘሩባቤል እንታይ ኢልዎ ትፈልጡ ዲኹም? ዘሩባቤል ኣጆኻ ኢልዎ። ተረጋጋእ። ብምንም ዓይነት መንገዲ ብኣኻ ዝተጀመረ ስራሕ ኣይቋረጽን እዩ። ከምቲ ብኢድካ ዝጀመርክዎ ካብ ጸጋይ ዝተላዕለ ኸኣ ብኢድካ ክውድኦ እየ ኢልዎ። ስለዚ እኳ ኢና ክንቀስን ዘለና። ብኢደይ ዝተጀመረ ብኢደይ ክውዳእ እዩ። ብኣይ ዝተጀመረ ብኣይ ክውዳእ እዩ። ኣየቋርጾን እየ፣ ኣይደኽመሉን እየ። ምኽንያቱ ጸጋ ተኣዊጁለይ እዩ። እቲ ብኢድካ ደጀመርክዎ ብኢድካ ክሰርሖ እየ። እቲ ብኢድካ ደጀመርክዎ ብኢድካ ክፍጽሞ እየ። ዋይ ጸጋ። ጸጋ፣ ጸጋ፣ ጸጋ። ስለዚ ሎም መልእኽቲ ኣለኒ። ድጀመርኩሞ ነገር ካብ ኣካይዳኹም ዝተላዕለ በቃ ትብሉ ዘለኹም ሰባት፣ ደብቅዐ ድመስለኩም ዘሎ ሰባት፣ ካብ ናይ ካራክተርኩም ምብልሻው ክኸውን ይኽእል፣ ካብ ዝወሰድኩሞ ጌጋ ደሲሽን ክኸውን ይኽእል። ሕጂ እውን ንዓኹም ተስፋ ኣለኩም። ጸጋ፣ ጸጋ። ጸግኡ ከተሰእካ እዩ፣ ጸግኡ ከበርትዐካ እዩ፣ ጸግኡ ነእዳውካ ነቲ ድጀመርካዮ ነገር እንደገና ንዕኡ ክሰርሓ ከጽንዓልካ እዩ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ፕሬዝ ጋድ። ኣነ ብህይወተይ ክንደይ ግዜ ናይ እግዚኣብሔር ጸጋ ከሳግረኒ ከሎ ርእየ ኣለኹ። ኣያያያያያያያ። ሃሌሉያ፣ ሃሌሉያ። ኣብ መጨረሻ ከምዚ ኢልዎ፣ ረእዩ ኣሕዋት። ንስኻ ድማ እግዚኣብሔር ጎይታ ሰራዊት ናባኻትኩም ከም ዝለኣኸኒ ክትፈልጥ ኢኻ። ንመዓልቲ ናእሽቱ ነገር ዝንዕቕ መን እዩ? እዘን ሸውዓተ ንኹላ ምድሪ ዝዞራ ኣዒንቲ እግዚኣብሔር ነታ ኣብ ኢድ ዞርባቤል ዘላ መለክዒት መንደቕ ተሓጒሰን ክርእያ እየን። እግዚኣብሔርስ ሓደ ነገር ኢሉ፣ ነቲ ኣብ ኢድ ዞርባቤል ዘሎስ ኣነስ ተሓጒሰ ክርእዮ እየ ኢሉ። ንምንታይ? ምኽንያቱ ንዞርባቤል ንዓይ ዘሐጉስ ለውጢ ንኽፈጥር ጸጋይ ኣብዚሐሉ እየ። ጸጋ ኣምላኽ ክበዝሐልኪ ከሎ፣ ጸጋ ኣምላኽ ኣብ ህይወትኪ ክመጽእ ክትርእዮ ከለኺ፣ እቲ ባኺ ዘሎ ጸጋ ክግለጽ ከሎ፣ ኩሉ እስኺ ተምጽእዮ ለውጢ ንልቢ ኣምላኽ ባህ ዘብል እዩ ዝኸውን። ኦንሊ ጸጋ ጥራሕ እዩ ንልቢ ኣምላኽ ደሕጉስ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ክርስቶስ ንዘለኣለም ጎይታ እዩ። ኦኬ፣ ዝተወሰነ ንእሽተይ ነገር ከርእየኩም እየ። ፓርት 2 ኣብ ደቕጽል ክንቅጽላ ኢና። ኣሜን፣ ኣሜን፣ ኣሜን። ፓርት 2 ኣብ ኔክስት ክንቅጽላ ኢና ማለት እዩ። ጎይታ ስሙ ይባረኽ። ሓደ ቃል ከርእየኩም። ሃሌሉያ። ኦኬ፣ ኣብ ኤፌሶን ምዕራፍ 6፣ ኤፌሶን ምዕራፍ 6 ጥቕሲ 10 እንታይ ይብል መሲልኩም? ብጎይታን ብጽንዓት ሓይሉን በርትዐ። ብጎይታን ብጽንዓት ሓይሉን በርትዑ። ርኢኹም፣ ናይ ኣምላኽ ጸጋ ብናይ ጎይታ ሓይሊ ብእኡ ከም ትብርትዕ እዩ ዝገብረካ ማለት እዩ። ብኻልእ ኣዘራርባ፣ ሎሚ ኣብ ምንታይ ዓይነት ኩነታት ኣለኹም? ሓይልኹም ካብዚ ዘለኹም ከውፀኩም ይኽእል ኣይክእልን? ኦኬ። መልስኺ ኣይክእልን ድዩ? ኦኬ፣ ደስ ይበልኪ። በሊ፣ ሓይልኺ እንተ ደኣ ዘይኽእለኪ ኮይኑ፣ ጸጋ ኣምላኽ ናይ ክርስቶስ ሓይሊ ኣዳልዩልኪ ኣሎ። ተጠቀምሉ ንዕኡ። ብጎይታን ብጽንዓት ሓይሉን በርትዒ። ብጎይታን ብጽንዓት ሓይሉን ተስኢ። ብጎይታን ብጽንዓት ሓይሉን ተገለጺ። ብጎይታን ብጽንዓት ሓይሉን ዓበይቲ ለውጢ ኣብ ህይወት ፍጠሪ። ራካ ቻያ ሳታያ። ሎሚ ሓደ ነገር ክገድፈልኩም። ኣነ ኣብዚ ቀረባ ግዜ ሓደ ቃል መንፈስ ቅዱስ ኣብ ልበይ ምስ ኣቐመጠለይ፣ ክሳብ ሕጂ ልበይ ብኡ ጸኒዑ ዘሎ። ጸጋይ ኣኽናፍካ እዩ ዝብል። ዋው፣ ጸጋይ ኣኽናፍካ እዩ። ስለዚ በቃ ክሳብ ዝደለዮ ከብርረካስ እመኖ ንጸጋይ። ምኽንያቱ ኣኽናፍካ ጸጋይ እዩ። ልዕል ኣቢሉ ክወስደካ ጃስ እመኖ፣ በቃ የብርርካ። ኣሃሃ፣ ሎሚ መልእኽቲ ኣለኒ። ካብዚ ዘለኽዮ ንላዕሊ ከውፀኪ ጸጋ ኣምላኽ ኣኽናፍኪ እዩ። ሃሌሉያ። ስለዚ ደስ ይበልኪ። ሕጂ ዳውኪ ልዒልኪ ንጎይታ መስግንዮ። ኣምላኸይ በልዮ። ጸጋኻ ኣኽናፍ ህይወተይ እዩ በልዮ። ካብ ክብሪ ናብ ክብሪ ክወፅእ ግዴታ እዩ በልዮ። ካብ ሓይሊ ናብ ሓይሊ ክኸይድ ግዴታ እዩ በልዮ። ጸጋኻ ኣኽናፈይ እዩ። ብትብዓት ናብ ዝፋን ጸጉኡ ቅረብ እዩ ዝብል። ንምንታይ? መታን ብግዜ ጸበባ ረድኤትና ክኾነና መታን። ኣሜን። ምኽንያቱ ብትብዓት ናብ ዝፋን ጸጉኡ እንታይ ግበሩ? ቅረቡ። ብትብዓት ናብ ዝፋን ጸጉኡ ቅረቡ። እንታይ ክትገብሩ ክትቀርቡ? መታን ንረድኤትኩም ዝኸውን ነገር ክትካፈሉ፣ ክትወስዱ፣ ክትወስዱ። ውሰዲ ሎሚ ዘድልየኪ ጸጋ። ዣካታራባሳያ። In Jesus' mighty name ውሰዲ። ካብ ዘለኽዮ ናብ ካልእ ለቨል ደሕልፍ ግሬስ ውሰዲ። In Jesus' mighty name ውሰዲ። ኣኮ ዛብራ ቪኦ ሺካታማያ ላቦሳ። ሬኬቴ ቤሲ ኣላካያ። ቪኣኖስትራኒኦ ሻካታላባያ። ዴኮሳታ ራባኮዛታ። ሌኤኩዛ ፕራኒኮዛታያ። ሌኬቴ ሪባዳላባጋያ። ብዝተፈላለየ ናይ ድኻም ጎደና ትሓልፉ ዘለኹም ጽሑፍ እዩ። ብየማነይቲ ኢደይ ክድግፈካን ከበርትዐካን እየ። ጸጉኡ ሒዙካ እዩ ክትብርትዕ ኢኻ ሎሚ። In Jesus' mighty name እመኖ ንጸጉኡ። ንድኻምካ ረስዓዮ፣ ንዕኡ እመኖ። ንኽእለትካ ረስዓዮ፣ ንዕኡ እመኖ። በኢየሱስን ካብ ሎሚ ተሳእካ፣ ካብ ሎሚ ተሳእካ፣ ካብ ሎሚ ተሳእካ። ድኻምካ ኣይሕዘካን እዩ፣ ኣይሕዘካን እዩ። ስንፍና ኣይሕዘካን እዩ። ኖ፣ ብጸጋ ኣምላኽ በርትዕ ሎሚ። ሃሌሉያ። Thank you, Jesus. ኣላኮሳቴ ክራቪያ ሃጃይ። ሌኮሳቪያ ኣኖስኪያ ቪያ ናሳካታባያ ረቦሻታ። ላካያ ማሳታ ካላቦታያ። ኮንዶሲ ኣቶፍራኒ ኦጃካ። ሊኦሳታያ። ሎሚ እንታይ እዩ ዝሕዘኪ ዘሎ? ጥዕና ድዩ? እንታይ እዩ ዘሸግረኪ ዘሎ? ፋይናንሻል ድዩ? እንታይ እዩ ዘሸግረኪ ዘሎ ኣብ ህይወት? Whatever it is፣ ጸጋ በለ። ሃሌሉያ። ጸጋ፣ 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 ጸጋኻ ኣኽናፈይ እዩ በሊ። ጸጋኻ ኣኽናፈይ እዩ። እሱ እዩ ዘብርረኒ። ንንስሪ ዘብርሮ ኣኽናፉ እዩ። ንዕዋፍ ዘብርረን ኣኽናፈን እዩ። ሎሚ ጸጋ ከብርረኪ ተወከልዮ፣ እመንዮ፣ ተጸግዕዮ። In the name of Jesus. ሃሌሉያ። Thank you, Lord Jesus. ሃሌሉያ። ኣባባ ነመስግነካ ኣለና። ስለ ብዝሒ ጸጋኻ ንባርኸካ ኣለና። ስለ ብዝሒ ጸጋኻ ክብሪ ንበካ ኣለና። ጸጋኻ ኣብ ህይወትና ስለ ዝበዝሐልና እግዚኣብሔር ኣቦየ ተባረኽ። ካብ ጸጋ ናብ ጸጋ ስለ ንሳገር ዘለና ኣቦየ ተባረኽ። ምንም ክሕዘና ዝኽእል ሓይሊ ኣብ ህይወት ስለ ዘየለ ጎይታየ ተባረኽ። ጸጋኻ ናይ ህይወትና ኣኽናፍ ስለ ዝኾነ ተመስገን። ክብሪ ኩሉ